ክትዘናግዑ ፈጫጭ ክትብሉ ላይፍ ኢዝ ሾርት ምዃኑ ፈሊጥኩም ማለት እዩ። ትጆኸን ፈሊጥኩም ማለት እዩ። ፈጫጭ ክትብሉ ብትሕትና ንዕድመኩም። ያ፣ ብፍላይ እቶም ኣድነቕቲ ተረዲእኹምኒ። መቸምሲ ሳፖርት ግበሩና ጋይስ፣ ሳፖርት በቃ፣ ኦንሊ ሳፖርት። ያ፣ ሓቂ እዩ። ያ፣ ዩ ኖው፣ ንስኹም ኢንጆይ ትገብርዎ፣ ንሕና ኸዓ ኢንጆይ ንገብሮ ምሳኹም ኮይንና። ንላለ ኸዓ የሕዋት ኢና ኖ። ያ። ይህን ምሂን ንበሃል። ንብሕጂ ዝመጽእ ስራሓት እውን ብሓንሳብ ክንሰርሕ ንኽእል ኢና። ተረዲእኹምኒ? ኣነ ሕጂ ገረብ ገረብ ዝኸይድ ዝነበርኩ ፍጡር፣ መን ይፈልጥ፣ ኣብ ዲጀይ ክትረኽቡኒ ከለኹም እዚ ማዕረ ክንደይ ክስታያት እዩ፣ ኖ? እንታይ ይስዕስዕ ዶ ይስዕስዕን ትርእዩኒ? እንታይ ዓይነት ሰብ እየ? ሓጺር ድየ ነዊሕ ድየ? ንላዕሊ ድየ ዝቐርብ ንታሕቲ ትርእዩኒ? ተረዲእኹምኒ? ቀልጽመይ እውን ትርእይዎ ብዓብዩ። ኣነ ሓባ ዓጽሙ ጋበ ጅማቱ ገለ ገለ ዝብል ፍጡር እየ። ሽዑ ትርእዩኒ። ተቓበጹኒ እየ ዝብለኩም ዘለኹ ኣነ። ንዓይ እውን ብኣካል ኣይትረኣይዋ። ኣብዚ ሲ ቀይሕ ኣብኡ ፊልተር እንዳገበራስ የደናግርኩም እዮም። ገለ ካብ ምሽ ትብል? ኣነ ኸዓ ቀይሕ ሓደ ጸላም ከዓ ብኣካል ይርእዩኒ ንዓይ። እዎ፣ ንስኺ ግን ብኣካል ጽቡቕ። ደሓን ብኣካል ካብቲ ቲክቶክ ብኣካል እያ ትጽብቕ፣ ኩሉ ዝረኣየኪ እንዲ ሰንቢዱ። ግን ምናልባት ያ ጀምዓተል ኬር ኣብኡ ክትመጹ እውን ስለ ትኽእሉ፣ ሲንግል ኣብ ዝመሰየ ይሓድር ትብሉ ባዕልኹም ተኾንኩም፣ እቶም ሲንግል ኣብ ዝመሰየኩም ትሓድሩ፣ ምናልባት ኣብኡ መጺኹም ዝኾነ ካልእ ኣጠማምታ እንድሕር ተርእኹም፣ ክንዘናጋዕ ዘይኮናስ ክንሰላላዕ ኢና። ተረዲእኹምኒ? ምናልባት ከምኡ ዝብል ግምታት ከይህልወኩም። ተረዲእኹምኒ? ሕጂ ክንዘናጋዕ ክንብልሲ ከይንሰላላዕ እሞ ጠባይ ጌርና ብዝተኻእለ ብፍላይ ዳብል ተመጺኹም ምስ ኣፍቀርትኹም እቲ ዝተመራጺ። ከምዚ ናይ ጸዓዱ ዲስኮ ክንገብር ኢና። ያ። በዚ ተተሓሒዝና ከምዚ ናይ ጸዓዱ ናይ ተተሓሒዝና ህንዳውያን። ነናትካ ሒዝካ ቀስ ኢልካ ኢንጆይ እየ ዝፈቱ። ባይ ዘ ወይ የሕዋት የጻውተኩም እዩ ዘሎ። ዋላ ሲንግልኩም የጻውተኩም። በርከ መጺኡ ክቃጠብ ተሓሰብ። ዋላ ሲንግልኩም ዋላ ዳብልኩም ኩላኹም ክፉት እዩ። ክፉት እንድዩ፣ ግን ማዕጾና ሲንግል ጠባይ ኩላኹም ግበር። ምጹ። ዋ። ጠባይ ክገብሩ ኣለዎም ዶ? ጠባይ ግበር ኣታ ህዝቢ። ሲንግል እየ ዶ ከምዚ እየ ዶ ኢልካ ክሳይ ከይትገብር። ሲንግል ኮንካ ጠባይ ግበር። ጠባይ ዘለዎ ሲንግል ምጻእ። ጸገም የብሉን። ያ። ተዘይኮይኑ ትግጥምዎም ኢኹም። ጀርመን you have ኤርፋሪን ቱ ዲስኮ ምኻድ። ኣብኡ ኣሎ ክንድዛ ገለ ዝኸውን ፍሮም 10ይ ብሄር ጎቲቱ ከውፀኩም። ጋብዚ። ዋ። መቐዲሚ ባዕልኻ ስኻ ከምኡ እንዲኻ። ነብስኻን ገሌኻን ቁመትካ። ያ፣ ግን ናይ ጀርመን እኮ ቢራ እዮም ስትዩ ዝሓድሩ። ኣበይ ክኽእሉ? ባይ ዘ ወይ ጋይስ፣ ኩላኹም ብሰላም ምጹ። ደፊኦም ኣብ ስዑዲ ዓረብ ከባቢ ከብጽሑኒ። ካስልን፣ ናይ ኣብ ፍራንክፈርት፣ ንካስል እዩ። ኣብ ፍራንክፈርት፣ ኣብ ካስልን ኣብ ውሽጢ ካስልን ኣብ ከባቢ ካስልን ትርከቡ ጋይስ፣ ኣብዚ ንዕለት 29 ነዳልዎ ዘለና ጽባሕ ቀዳምን ሰንበትን ተናሓበርኩም ክትዘናግዑ ብትሕትና ንሓትት ማለት እዩ። ብዝያዳ ሓበሬታ ከዓ ኣብቲ ባዮ ናይ ዱንያ ኣለኩም፣ ኣብቲ ናተይ ኣለኩም። ኩላትኩም ኣቲኹም ክሳይ ግበሩ ጋይስ። ኦንሊ ፖዘቲቭ ሕሰቡ። Think about positive. Life is short, my friend. Enjoy your life, bro. Sometimes jump, sometimes left, sometimes right. Finally, life is short. If you go too straight, ብእግራ ሒዝካ ብርእሳ you have too much stress. እንግሊሽ እዚ፣ እንግሊሽ ስቕ በሊ። እንታይ ኢልካ ትምጠጥ ኣለኻ ወዲ ሃይለ? እሞ ዘይርእዮ ዘለኹ ዳ እንታይ? ነይ፣ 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 ኣነ ክርኢ ዘለኹን ንዓኺ እምበር ከምዚ ግን እቲ ጽሑፍ ክርኢ ደልየ ኣለኹ። ዋ፣ ሕመም ዲኺ? እንታይ ኢለ ደልዩ? ዋ፣ ንጻወተሎም ግደፊ። እዚ ማን ዝገበረ?